እምበኣር መደብና ንጅምር ኣለና። ኦኬ፣ መጀመርያ ዕድሜና ኣኽቢርኩም ናብዚ ምምጻእኩም ብስም ኩሎም ህጻናት ከመስግነኩም ይደሊ። ብሓጺሩ፣ ንሕና ትማል ቆልዑ ዝነበርና፣ ሎሚ ከምዚ ትርእይዎ ዘለኹም ክንዲ ሰብ ኣኺልና፣ በብዓውድና ኣብ ዝተፈላለየ ሞያ ተዋፊርና፣ ሓላፍነት ተሰኪምና ግቡእና ንፍጽም ዘለና ኢና። ኣብዚ ኣኼባና እምበኣር፣ ቆልዑ ብኸመይ ክዓብዩ ከም ዘለዎምን ስድራ ቤትከ ኣብ ኣተሓሕዛ ደቆም ከመይ ክኸውን ኣለዎን ዝብልን ካልእን ይኸውን። ቅድሚ ናብቲ ጉዳይ ምእታውና፣ ዝኾነ ትብልዎ እንተልዩ ዕድል ክህበኩም። ሕራይ፣ ብመጀመርያ ነቶም ወሊዶም ዓረቐይን ሽንተይን ጸሪጎም ናብዚ ደረጃ ዘብጽሑኒ ክቡራትን ፍቑራትን ወለደይ፣ I love you ክብሎም እደሊ። ታንክስ ጋድ ድማ ሓሳብ ልቦም ከስምር ዘኽኣለንን ናብዚ ደረጃ ዘብጽሓንን። ብምቕጻል፣ እዚ ተላዒሉ ዘሎ ኣርእስቲ ንነፍሲ ወከፍ ገዛ ዝምልከት ኣገዳስን ጠቓምን ጉዳይ ስለ ዝኾነ፣ ብዕቱብ ክንመያየጠሉ ዘለና ጉዳይ ኮይኑ ይስምዓኒ። ዌል፣ ብኣድማስ ደረጃ ወይ ብስሪ ዳይመንሽን እንተ ደኣ ክንሪኦ ፈቲና፣ ኣብዛ ወርልድና ወይ ኣብዛ ዓለምና ደቁ ሳክሰስፉል ኮይኖም ዘይብህግ ወላዲ ነቨር፣ ነቨር የለን። ሕጂ ሓዙ። እንተ ደኣ ደቅና ዕዉታትን ብሉጻትን ኮይኖም ክንሪኦም ንሓልም ኣለና፣ ኣብቲ ሰብ ዝበጽሖ ደረጃ እንተ ደኣ ክበጽሑልና ንብህግ ኣለና፣ መጀመርያ እቲ ቤዚክ፣ እቲ ጥበብ ወይ ድማ እቲ ኣገባብ ክንፈልጦ ክንክእል ኣለና ዝብል ኣተሓሳስባ ኣለኒ ብወገነይ። ጽቡቕ ኣሎ። ወለዲ ኣብ ኣተዓላልያ ቆልዓ ክገብርዎ ዝግባእ ሜላታት እንታይ እዩ? እስከ እንታይ ይመስለኪ? ምሳሌ ንበል፣ ሓንቲ ነፍሰ ጾር ምስ ሓረሰት፣ ካብታ ዝተወልደላ ፍርቂ ሰዓት ጀሚሩ ክሳብ 6 ወርሒ ዝመልእ እኹል ጸባ ጡብ ኣደ ክረክብ ኣለዎ። ኣብዚ ሕጂ ዕቤታውን ኣእምሮን ናይቲ ህጻን ክውሕስ እንተ ደኣ ኮይኑ እምበኣር፣ ሓንቲ ኣደ ንህጻና ለይትን መዓልትን ቀቀልጢፋ ከተጥብዎ ኣለዋ። ልክዕ፣ እቲ ካብዚ ወጻኢ ማይ ይኹን መግቢ ነቲ ህጻን ዘይተደለየ ጥዕናዊ ሳዕቤን ከስዕበሉ ስለ ዝኽእል፣ ኣዴታት እውን ካብዚ ሓደገኛ ስጉምቲ ክቑጠባ ከም ዘለወን ሞያውያን ጥዕና ኣትሪሮም እዮም ዝዛረቡ። ስለዚ ንሕና ድማ ናይ ዘረባ ወልፊ ሃሊና ወይ እውን ተዛረብቲ ስለ ዝኾንና ኣይኮናን ኣብዚ ወርቃዊ ግዜና ሰዊእና ንዛተ ዘለና። እንታይ ደኣ ለውጢ ከነምጽእ ኢና ኣብዚ ተጋቢእና ዘለና። እቲ ለውጢ ብሰማይ ኣይኮነን ማና ክወርደና፣ ንሕና ባዕልና ኢና ክንምጽኦ ዘለና። ጽቡቕ ሓሳብ እዩ። ትኽክል እዩ። እዚ ለውጢ ዝበሃል እንተ ደኣ ክመጽእ ኮይኑ፣ መጀመርያ ሓንቲ በይና ክተጣቕዕ ኣይትኽእልን እያ። ሰብኣይ በይኑ ወይ ሰበይቲ በይና ድማ እንታይ ክገብር ይኽእል? መጀመርያ እዮም ሰብኣይን ሰበይትን ኣብ ሓደ መስመር ክመጹ ዘለዎም። እንተ ደኣ ደቆም ከማእዝኑ ኮይኖም፣ መጀመርያ ንሳቶም እዮም ክምእዝኑ ዘለዎም። ምርድዳእ ክህልዎም ኣለዎ። ነቲ ጎቦ ጎቦ ኢልካ ሸፋፊንካ ዝኾን ነገር የለን። ስለዚ እቲ ዝድለ ለውጢ እንተ ደኣ ክመጽእ ኮይኑ፣ ሃህ ኢልና ንዛረብ። ነቲ ዓቢጥካ፣ ነቲ ሸፊንካ፣ ሃህ ኢልና ንዛረብ። ነቲ ዓቢጥካ፣ ነቲ ሸፊንካ ዝኾን ነገር የለን። ኩላ ቅልዕልዕልዕ ኣቢልና ኣብዛ ጣውላ እዚኣ ክንዛተ ኢና ዘለና። ገለ ገሌና ብስምዒት ንዛረብ ሰባት ኣለና እሞ፣ ስምዒት ገዲፍና ብርድኢት እንተተዛሪብና ዝበለጸ ኮይኑ ይስምዓኒ። ኤኒወይ፣ ነፍሲ ወከፍ ስድራ ኣኣብ ገዝኣ ከምዚ ነካይዶ ዘለና ኣኸባ ኣብ ገዝኣ ኣኸባ ከተካይድ ኣለዋ በሃሊት እየ። ብጣዕሚ ደስ ዘብል እዩ። ነፍሲ ወከፍ ስድራ ኣብ መወዳእታ ወርሒ ኣኼባ ክትገብር ኣኣብ ገዝኣ። እዚኣ ኩሉ እንተተጠቂምላ ጥቕሚ ኣለዋ። ህሉው ጸገም ናይታ ስድራ ኣብ ግዜኡ ክፍታሕ ኣለዎ። ዳርጋ ኩሉ እዚ ኣኼባና ናብ ወለዲ ገጹ ዝቐንዐ እዩ። ምኽንያቱ ቆልዑ ዘድልዮምን ዘገድሶምን ስለ ዘይፈልጡ፣ ወለዲ ግና ዘድልዮም ክፈልጡሎምን ክገብሩሎምን ኣለዎም። እምበኣር ወለዲ ንደቆም እንታይ እዮም ክገብሩሎም ዘለዎም? እስከ ንመያየጥ። ክገብሮ እናኸኣለ ዘይገበረ ዓሕ ክብል ነበረ ከም ዝበሃል፣ ሓንቲ ህንጻ እኮ ከም ህንጻ ክትቀውም እንተ ደኣ ኮይና ጥዑይ መሰረት ክህልዋ ኣለዎ። ኣት ዘ ሴም እዚ ንብሎ ዘለና ድማ ስድራ ቤት ንውሉዳ ካብ ግዜ ህጻንነት ጀሚራ ኮስኪሳ ክተዕብዮ ወይ መሰረት ክተንብረሉ እዩ ዝግባእ። ጽቡቕ ኣለኻ። ቆልዓ ኩሉ ግዜ ኣእምሮኣዊ ብልሒ ክጎናጸፍ እንተ ደኣ ኮይኑ፣ መግቢ እውን ወሳኒ ተራ ከም ዝጻወት ዘይምዝንጋዕ። ብውሕዱ ናብ ትምህርቲ ክንሰዶም እንከለና፣ ካብ ዘለና ፈታፊትና ክነዕንግሎም ይግባእ። ዋ፣ ክርከብ እንተተኻኢሉ ደኣ ንኣእምሮና ዘነቓቕሑ፣ እኒ በዓል ዓሳ፣ እንቃቑሖ፣ ፉል፣ ዓደስ። እምበኣር ውላድ ኩሉ እዩ ዝብህጎ። ግና ኩሉ ዘይረኸቦ ጸጋ እዩ። ኣብ ሓደ ጽሑፍ እየ ከምኡ ዝብል ኣንቢበ ነይረ። ልክ ውላድ ማለት መዳርግቲ ዘይብሉ እዩ። ንዕኡ በቲ ልክዕን ክኾኖ ዝግባእ ምዕባይ ድማ ሓላፍነት ናይ ነፍሲ ወከፍ ስድራ ንርኣዮ ብዝብል ፍልስፍና ንደቅና ኣጽፊፍና ጥራይ ንቤት ትምህርቲ ምስዳድ እምበኣር እቲ ውጽኢታዊ ኣይኮነን። እቲ ዝጽበዮ ዘሎ ትምህርቲ ኣእምሮኣዊ ምንቕቓሕ እዩ ዝሓትት። ኣእምሮ ኸኣ ብዘይቲ መኣዛዊ መግቢ ክነቅሕ ዘይሕሰብ እዩ። ኣብዚ እውን ገለ ክሕሰበሉ ኣለዎ። ጽቡቕ፣ ጽቡቕ። ደስ ዘብል ምኽሪ እዩ። እዚ ዝበሃል ዘሎ ግድን መኣዛዊ መግቢ ገዚእካ ዘይኮነ ክቐርብ ዘለዎ፣ እቲ ዘለካ ኣብ ገዛኻ ትረኽቦ እውን እናቐየርካ እውን ክርከብ ይከኣል እዩ። እዚ ኣብ ኩሉ ገዛ ዘላ ቴሌቪዥን ብኸመይ እንተጠቀምናላ ይሓይሽ? ቆልዑኸ ቴሌቪዥን ንኽርእዩ ክንደይ ሰዓታት ከጥፍኡ ኣለዎም? እንታይ ከ እዮም ክርእዩ ዘለዎም? ኣብኣ ከለኻ ቆልዑ ንመዓልቲ ቴሌቪዥን ኣብ ምርኣይ ዘጥፍኦ ግዜ ብገምጋም ካብ 2 ሰዓትን ፈረቓን ክነውሕ የብሉን በሃላይ እየ። ጽቡቕ። እምበኣርከስ ሕጂ እንታይ ኢና ክንገብሮ ዘለና? ጎነጽ፣ ባእሲ፣ ዕግርግር ዝበዝሖ ፊልምታት ከነርእዮም የብልናን። ምኽንያቱ ቆልዑ ተጠለውቲ ስለ ዝኾኑ ክመሃሩሉን ክምዕብሉን ዝኽእሉ መገዲ ክንፈጥረሎም ኣለና። ባእሲ ዝበዝሖ ፊልምታት እንተ ደኣ ርእዮም ኣብ መወዳእታ ባእሲ ሒዞም እዮም ዝኸዱ። ጽቡቕ። እወ፣ ገለ ገለ ምዕባለታት ብዝግባእ ተዘይተጠቂምካሉ ለካኒኻ እዩ። ኩሉ ግዜ ቆልዑ ንዝረኽብዎ ሓበሬታ ልክዕ ከም ናይ ዓበይቲ ኣይምርምሩን። ኣብ ክሊ ዕድመ ካብ 6 እስካብ 10 ዝርከቡ ቆልዑ መብዛሕትኦም ኣብ ቴሌቪዥን ዝርእይዎ ትሕዝቶ ሓቂ ኮይኑ እዩ ዝስምዖም። ብዙሕ ስለ ዝርእዩ ከኣ ንኣሉታዊ ሳዕቤን ቴሌቪዥን ቅሉዓት ይኾኑ። እወ፣ ንሱ ንሱ እንድዩ። ግና እንታይ ክውስኽ ምደለኹ፣ ኩሉ ብቴሌቪዥን ዝመሓላለፍ መደባት ንቆልዑ ሃሰይቲ ማለት ኣይኮነን። ብቴሌቪዥን ዝመሓላለፍ ናይ ቆልዑ መደባት ኣብ ትምህርቶም ሞያ ኣብ ምምዕባል ዓቢ ተራ ከም ዝጻወቱ ዘይከሓድ ሓቂ እዩ። ስለዚ ቢ ሰሌክቲቭ፣ መረጽቲ እዮም ክኾኑ ዝግባእ። እዚ ድማ ናብ ወለዲ ዝግደፍ። ወለዲ ኣብ ኣጠቓቕማ ቴሌቪዥን መሪሕ ተራ ክጻወቱ ይግባእ። ብተወሳኺ ንደቆም ቴሌቪዥን ኣብ ዝዕዘብሉ እዋን ክቆጻጸሩን ብዛዕባ ትሕዝቶ መብርሂ ክህቡን ደቆም ቴሌቪዥን ኣብ ምርኣይ ዘሕልፍዎ ሰዓታት ክውስኑን ዝተረፈ ግዜ ወይ ሰዓታት ድማ ከንብቡን ካልእ ንጥፈታት ከካይዱን ካብ ጸወታ ተመሊሶም ዕዮ ገዛ ምስ ዛዘሙ ወይ ካልእ ዕማማት ምስ ወድኡ ቴሌቪዥን ክርእዩ ኣለዎም ናብ ዝብል መደምደምታ ኢና ክንወድቕ። ዌል፣ ብዙሕ ኣርእስታት እንድዩ ክለዓል ቀንዩ። ከም ናይ መዛዘሚ እምበኣር፣ ግቡእ ኣተኣላልያ ክንክን ዘይተገብሮ ህጻን፣ ብስነ ስርዓትን ስነ ምግባርን ተኾስኪሱ ዘይዓበየ ቆልዓ ውጽኢቱ እንታይ ይኸውን? እስከ ሓሳብኩም ኣፍስሱ። ቻሪቲ ቢጊንስ ኣት ሆም። ስነ ምግባር ኣብ ገዛኻ እዩ ዝጅምር። ቆልዓ ኸኣ ከም መዕበዪ እዩ። ብጽቡቕ እንተዓብዩ ክጽብቕ፣ ብኽፉእ እንተዓብዩ ኸኣ ክኸፍእ፣ ኣተዓባብያኻን ኣተሓሕዛኻን እዩ ወሳኒ። እዚ እሞ ዘረባ ዘድልዮ ኣይኮነን። ውጽኢቱ ፍሉጥ እዩ። ምኽንያቱ ነተን ኣይትሓሱ፣ ኣይትስረቕ፣ ኣይትበኣስ፣ ኣይትዳፈር፣ ኮታ ነተን ኣይትግበር ዝበሃለን ነገራት እናተግበረን ስለ ዝዓቢ ውጽኢቱ ግድን ሕማቕ ክኸውን። እወ፣ ብስነ ስርዓት ዝዓበየ ቆልዓ ደኣ ንሱ ዓብዩ ምስ ወለደ ንደቁ በቲ ክዓብየሉ ዘይነበሮ ኣገባብ የዕቢ። ደቁ ድማ ውጽኢቶም ከም ናቱ ብላሽ ይኸውን። ንነብሱ፣ ንከባቢኡ፣ ንሕብረተሰቡ ክንዲ ዘኹርዕ የንብዕ። ብዓቢኡ ድማ ንሃገሩ ክንዲ ዘሐብን የሕዝን። ጸላኢና ከምዚ ይኹን። እሞ ውሕጅ ከይመጸ መገዲ ውሕጅ ምጽራግ እዩ። ናይዚ ኩሉ ተሰከምቲ ድማ ወለዲ እዮም። ንደቅና ቀጺናን ቀንጢናን ከነዕቢ ይግባእ። ምኽንያቱ ሕማቕ ናይ ደቁ ክርኢ ዝደሊ ካብ ዘይብልና፣ ጽቡቕ ናይ ደቁ ክርኢ ድማ ኩሉ ይደሊ ካብ ኮነ፣ ንደቅና ኮታ እቲ ከነማልኣሎም ዝግባኣና ከነማልኣሎም ኣለና። ፍረ ጻዕርኻ ማዕረ ጻማኻ እያ። ናይ ብሓቂ ከም ወላዲ መጠን ንስለ ብሩህ መጻኢ ውላድካ ዝኣክል ግዜን ጻዕርን ክንከፍሎ ኣለና። ኣብ መወዳእታ እንታይ ክብል ደሊ? ንደቅና ዘይኮነ ኣይኹን። ወዲኤ ኣለኹ። እወ፣ ንደቅና ዘይኮነ ኣይኹን። ዋው፣ ጽቡቕ ዝበሃለ። ንደቅና ዘይኮነ ኣይኹን። በዛ ቃል እዚ ብምኽንያት በዓል ናጽነት ከነካይዶ ዝቐነና ሰሚናርና ክንዛዝም ኢና። ንደቅና ዘይኮነ ኣይኹን። በሉ፣ ሰሚናርና ወይ ኣኼባና ንምዝዛም ንዝኽረ ሰማእታት ከካብ ዘለና ይሕስበ። ቆቢዕ ወይ ብልዋም ተሃሊና ካብ ርእስና ንእለ። ዕረፍቲ ሰጥ በል።